ኣብ ሓደ ንእትደልዮ ናይ ፍልጠት ደረጃ ንምብጻሕን ኣብ ብሉጽን እሙንን ናይ ዓወት ጎደና ንኽትቅመጥን እቲ ቀዳማይ ሰናይ ድሌት ናይ ደቂ ሰባት እዩ። ነዚ ክውን ንምግባሩ ኸኣ ናይ እምነት ሓይልኻ መሰረት ምግባር ከዐውተካ ዝኽእል ራእይ ተቐኒትካ ምስ እትብገስ ጥራይ እዩ። ናይ ኩሉ ሰብ ባህግን ድሌትን ዓወት እንተ ደኣ ኮይኑ፣ ኣብ መዓልታዊ ህይወትና ብንጥፈት ክንሰርሕ ድማ እዩ ዘለና። ዝኸበርኩም ተኸታተልትና፣ ማዕረ እዚ ዝተባህለ ሓቂ ብዝተፈላለዩ መዳያት ብኣወንታን ብኣሉታን ተጸሊና፣ እንተስ ኣብ ማሕበራዊ ህይወትና ኮነ ኣብ ትምህርታዊ ጉዕዞና፣ ኣብ ሞያዊ ስርሓት ብእወታ ተጸሊና ዕዉታት ክንከውን፣ እንተስ ብኣሉታዊ ባህርያት ተጸሊና እውን ኣብ ዘየድሊ ነገራት ክንዋሳእን ንታሕቲ ክነንቆልቁልን መቸም ገለቶም ኣብ ጉዕዞ ህይወትና ጎሊሖም ካብ ዝረኣዩ ባህርያት እዮም። እዚ ኸኣ ብሓፈሻ ኣብ ኩሉ ዕድመ፣ ብፍላይ ከኣ ኣብ ተማሃሮን መንእሰያትን ብድፍኢት መዛኑ ገኒኖም ዝረኣዩ ጽልዋታት እዮም። እቲ ትገብሮ ነገር ንኣይ ጽቡቕ ትብል ምሽ፣ ኣብ ካልእ ሰብ ክትሪኦ ከለኻ ግን ትነቕፎ። ከም ሓቂ ግን ግብርኻ እዩ። ሕጂ እንታይ እዩ፣ ንዑ ክትመስል ፈትን እብል ኣነ ነቲ ሰብ እቲ በቃ፣ ሓንቲ ግዜ ትፍትን ምሽ፣ ከመይ ከም ዝመስል ነቲ ሰብ ተርእዮ ብነብስኻ ማለት እዩ። ከምዚ ከምዚ ኢኺ እኮ ትገብሪ፣ እዚ እዚ ትገብሪ ኣላ፣ ዳሕራይ ይርድኦ ማለት እዩ። ከምኡ ዓይነት ጌርና ስተይ ኣብ ከምኡ ስለ ዝረኣኹ ማለት እዩ ውጽኢት። ካልእ ነገር፣ እዚ too much strict ምዃን ከማን እሱ እዩ ኸዓ ነቲ ሰብ ዘጨንቖ። ሕጂ መሓዙት ትኸውን ገለ ምሽ ትመጽእ፣ ቴስት ከመይ ነይሩ? ከምዚ ናይ ኤግዛም ጥራሕ ትዛረብ፣ ናይ ከምዚ ከምዚ ጥራሕ፣ ሰብ ከምኡ ጥራሕ ክዛረብ ከሎ ኣይኮነን ንኻልእ ክስተይ ዘይነበሮ ሲ ንዓይ ከማን የሰልችወኒ እዩ ክበዝሕ ከሎ። በቃ ኩሉ ግዜ፣ ጥራዝ ወረቐት ገለስ ክስታይ ኣይኮነን፣ ግን ፈፈሊኻ፣ ፈፈሊኻ ምሽ ኣሎ ክተዘናግዖ ትፍትን። ዋላ እቲ መሓዛ ዝበሃል እኮ ከምኡ ክተብዝሕ ከለኻ እኮ እዩ ናብቲ ሓደ ዝኸይድ። እስኪ ሉስ ዝኾነ ሰብ፣ ፍሬሽ ዝኾነ ሰብ ክደሊ ብል ማለት እዩ። ሕጂ ግን ንስኻ እንታይ እዩ ፋን ፓርት ክህልወካ ኣለዎ፣ ሲሪየስ ከ ክትከውን ኣለካ። ኩሉ ግዜ ስቕ ኢልካ ክስታይ ከም ዝምሽ ኣሎ ፋን ጥራሕ ክትኸውን ኣይትኽእልን፣ ሲሪየስ ከ ክትከውን ኣይትኽእልን ማለት እዩ። ንሰባት ኣብ ኣረኣእይኦም፣ ስነ ምግባሮም ኮነ ኣተዓባብይኦም ከም ስእሊ ኮይኑ ክገልጸልና ዝኽእል እንተሎ ሓደ ምንጽብራቕ ፍሉይ ባህሪ እዩ። ከም ሰባት ባህሪ ካበይ ኢና ክንመሃሮ ንኽእል ዝብል መሰረታዊ ሕቶ ቀሪቡ ክለዓል ከኣ ግድን ይገብሮ። ባህሪ ግን ኣብ ኣተዓባብያ ዝምርኮስ ኮይኑ፣ መሰረት ናይዚ ኸኣ ስድራ ቤት እያ። ኣብ ሓንቲ ስድራ ቤት ፍቕሪ ዝዓሰላ ተኾይና፣ ኣብ ገዛእ ርእስኻ እተጥርዮ ባህሪ እውን ተመሳሳሊ ተርእዮ እዩ ዝኸውን። እዚ ኸኣ ኣብ ስድራ ቤት ሓደ ንሓደ ዝገንሕ፣ ዝምዕድ፣ ዝምህር፣ ካልእን ዝንጸባረቕዎ ቤተሰባዊ ሓይሊ ምስ ዝኸውን ድማ እዩ ብእወታዊ ሸነኽ ዕዙዝ ኮይኑ ዝረአ። ብመንጽር እዚ ኸኣ እቲ ውሉድ ወይ ዝዓቢ መንእሰይ ኣብ ናይ ገዛእ ርእሱ ርእሰ ምትእምማን ንኸሕድር ዓቢ ድርኺት ይፈጥረሉ። ማዕረ እዚ ኸኣ ንእተካይዶ ዘበለ ስራሕ ብዘይ ቆራጽነት ንኽተተግብር ሓያል ግደ ይህልወካ። ንፉዕ ይጸልወካ እዩ። ንፉዕ እንታይ መስትያትካ እዩ ኩሉ ግዜ ማለት እዩ። ሕጂ መብዛሕትኡ ግዜ እንታይ ኢኻ ትብል፣ ገለ ለውጢ ዝገበሩ ሰባት እንታይ እዮም ዝብሉኻ? እቲ ናትካ ኣይድል መን እዩ? ወይ ናትካ ኣብነት፣ ናትካ መስትያት መን እዩ? ንኣብነት ኣነ ዓቢ ሓወይ ወይ ዓባይ ሓፍተይ እንድሕር ኣብ ትምህርቲ ዕዉት እንድሕር ኮይኑ፣ ንኣብነት ኣቦይ ኣብ ስራሕ ዕዉት እንድሕር ኮይኑ፣ ንኣብነት ኣደ ከም ኣደ ንደቃ ዕውቲ እንድሕር ኮይና፣ ካብዚኦም ሓደ ክወስድ ኣለኒ። ጓል ኣንስተይቲ እንድሕር ኮይነ፣ ብዝተኻእለ መጠን መስቲ ናይ ኣደይ፣ ኣብ ዘለኹ ዕድመ ንባዕለይ ዓቢ ሓወይ እንታይ ዓይነት ለውጢ ገይሩ፣ ኣቦይ ንባዕሉ ከመይ ኢሉ ኣብ ስራሕ ይኹን ኣብ ትምህርቲ፣ ካብዚ ኢኻ ክትመሃር ዘለካ። ስለዚ ምስትያትካ መን እዩ? ምስትያትካ ሕማቕ እንድሕር ኮይኑ ዝበልናዮ ነገር ኣሎ ማለት እዩ። ምስትያትካ ኸኣ እቲ ንፉዕ እንድሕር ኮይኑ በዚ መንገዲ ትጽሎ ማለት እዩ። ምክንያቱ ሓወይ ተማሂሩ ኢንጂነር ኮይኑ ኣሎ። ኢንጂነር ኮይኑ ኸኣ እንታይ ኣብቲ ስድራ፣ ኣብቲ ኣበርክቶ፣ ኣብቲ ሃገር ዝገበሮ ለውጢ እንታይ እዩ? ንዑ ትርኢ ኢኻ ማለት እዩ። እሞ ንሱ ከምኡ ስለ ዝገበረ ናይ ግድን ንሱ ዝኾነ ኢንጂነር ክኸውን እንተይኮነስ፣ በቲ ኣነ ዘለኒ ተውህቦን ዓቕምን ኣወዳዲረ ናበይ እንተተኻእለ መጠንስ ናብ ሓወይ ይጽግዓሉ ማለት እዩ። ሓፍተይ ከ ኣብ ምንታይ ኣላ? ሓፍተይስ ኣብ ከም ምንታይ? ንኣብነት ሓፍተይ፣ ነርስ ንበላ ወይ ዶክተር ንበላ፣ እንታይ የማልያ እያ ሓፍተይ ኣብዚ በጺሓ? እንታይ ከ ካብኣ ክመሃር ኣለኒ? ኣብ ሓደ ገዛ ከ ስለምንታይ ክንድዚ ለውጢ ይፍጠር? ኢልካ እውን ናብቲ ጽቡቕ ትጸሉ ማለት እዩ። ካብ መጀመርታስ ኣካይዳ ናይ ሰብ እዩ ዝውስን። ኣመራርጻኻ፣ እንታይ ዓይነት ዲሲዥን ክትገብር ትደሊ? ምሽ ኣሎ ኣነ ሕጅስ ዶክተር ክኸውን ደሊ፣ ዶክተር ክኸውን ስለ ዝደለኹ ማለት በቃ ምስ ጥዑያት ክኸይድ ኣለኒ፣ ክስታይ ክገብር ኣለኒ። ካልእ ከዓ ደራፊ ክኸውን ደሊ፣ ምስ ከምኡ ዓይነት ዘለዎም ጥራሕ ክኸይድ ይኽእል ገለገለ ዘይኮነ ሲ ግን እቲ ዕላማኻስ በቃ ኣብ ሓደ ክተመዛዝን ክትክእል ኣለካ። በዚ ኸይደ እንታይ የጋጥመኒ፣ በቲ ኸ ኸይደ እንታይ የጋጥመኒ፣ እንታይ ዓይነት ሰብ ንዓይ ክስታይ ይገብረኒ፣ እስሕበኒ። ሕጂ ኣለዉ ንፉዓት እንታይ ይበሃል፣ ኦይ፣ ምዚኦም ደኣ እሞ ከመይ ኢልካ መሓዙት ክትከውን ትኽእል፣ ምዚኦም ደኣ ክስታይ ትብል ምሽ። ግን ከም ሓቂ ተሪእኻዮ፣ ነቶም ከምኦም ዓይነት ሰብሲ ክትመስል ትፍትኖ፣ ክትቀንእሲ ክትክእል ኣለካ። ኣነ ሕጅስ ኣብ ክላስ ሓደ ሰብ መሊሱ መምህር ክሬዲት ነቲ ነገር ትህቦ። ኣነ ግን ኣይመለስኩን፣ ኣላ ሓንቲ ተዋሃብኩን። ትሓርቕ ኢኻ። ዋላ ነታ ቀላል መልስስ ከመይ ኢሉ ምፂዋ ትብል፣ ከምኡ ትብለሉ ግዜ ኣሎ። ግን ንኸምኡ ዓይነት ነገር ክትስዕር፣ እቲ ፀቕጥታት ክትስዕር ተኮይንካ፣ ኣነ ቀንዲ ዕላማኻ ምፍላጥ እዩ ዝብል። ዕላማኻ ዘይትፈልጠሉ መንገዲ ትኸይድ ተለኻ፣ ዋላ ሓንቲ ነገር ክትወስን ኣይትኽእልን። ኣብ ፀቕጢ መዘና ከይበፃሕካ ከማን ብኻልእ ነገራት ትወድቕ ማለት እዩ። መሓዛኻ ገለ ከይፀቐጠካ ማለት እዩ። ነዚ ነገራት ከዓ ናይ ዓበይቲ ሰባት ኣድቫይስ ምስማዕኻ ፅቡቕ እብል ኣነ። ንምንታይ ኤክስፒሪየንስ ዝኾነ ሰብሲ ኩሉ ግዜስ ኣለዎ፣ የፍልቐልካ እዩ። እቲ ናቱ ክስታይሲ ይነግረካ እዩ። ከምዚ ከምዚ ገይረ፣ ከምዚ ቢለ። ነቲ ናይ ኩሉ ሰብ ስቶሪ ተሰሚዕኻሲ ናቲ ናትካስ ዝመስልሲ ትስእኒ ኢኻ። ነቲ ናትካ ፀገምሲ ትመስል ኣይትስእኒ ኢኻ ብል። እቲ ዝበዝሐ ከዓ ኣብ ከምዚ ንመዛኑ ዝፀሉ ከዓ ናይ ካብቲ ፅቡቕ ኣካየዳ፣ ብፅቡቕ ኣተዓባብያ፣ ብፅቡቕ ኣካየዳ ዝኸይድ ዝነበረ ዘይኮነስ ኣካይድኡ ቀይሩ ኣብ ካሊእ ኣብ ሕማቕ ዓለም ዝሕምብስ ዝነበረ ናብ ፅቡቕ ማለት ኣሪሙ ናብቲ ዝሓሸ ዝበሃል በቶም ንፉዓት ክፅሎ ከሎ እዚ ከዓ እቲ ንዝያዳ ካልእ ሰብ ክምህረልካ ዝኽእል ማለት እዩ። ከምዚ ክበሃል ዝጸንሐ ብመዛኑና ንዝመጸና ኣወንታዊ ጸቕጢ እምበኣር ንምምካቱ ድሕር ክንብለሉ የብልናን። ብዘይካዚ ኣብ መዓልታዊ ጉዕዞና ብመዛኑና እንታይ ይግበር ወይ እንታይ ይካየድ ኣሎ ኢልካ መሚኻ ምፍላጥ ኣገዳሲ እዩ። ብዛዕባ እዚ ንዝመጸካ ሳዕቤናት ኣቐዲምካ ክትሓስበሉ ኸኣ ግድነታዊ ይኸውን። ሓደ ሰብ ስፔሻሊ ሓደ መንእሰይ ፕሮግራምድ እንድሕር ኮይኑ ኩሉ ግዜ እንታይ እዚ ንብሎ ዘለና ነገር ክጽሎ ኣይክእልን እዩ ማለት እዩ። ኣብ ጁኒየርን ኣብ ኤሌመንታሪን ጁኒየርን ተምሃራይ ንባዕሉ ፕሮግራም ንኸውፅእ ሲ የፀግሞ ክኸውን እዩ ማለት እዩ። ስለዚ ንመን እዩ ክሓትት? ንክልተ ሰባት እዩ ክሓትት፣ ንስድርኡን ንመምህሩን እዩ። ዋላ ክሳብ ሃይ ስኩል እውን ኣብ ገሊኡ ክሳብ ሕጂ ዝብሉኻ ተምሃሮ ኣለዉ እንዶ መፂኻ ፕሮግራም ናቶም ሰሪዕኻ ርኢኻ ኢኻ ትሰርዓሎም እምበር ሃንደበት ናትካ ዝጠዕመካ ፕሮግራም ኣይኮንካን ትሰርዓሎም ማለት እዩ። እቲ ኣካይዳ ማለት እዩ። ሕጂ ፕሮግራም ቤዚክ ካብ ታሕቲ ፕሮግራም ብትምህርቲ ወለዱ ዝከታተሉ እንድሕር ኮይኑ እዚ ከምዚ ክቅፅል እዩ። ምክንያቱ እንታይ ካብ መባእታ ዝሓዞ ራእይ ኣሎ። እዚ ራእይ ምናልባት ኣብ ጁኒየር ክመፅእ ከሎ የብስሎ እዩ። ምክንያቱ እቲ ራእይካ ጥራይ በይኑ ሲ ወሳኒ ኣይኮነን። ምክንያቱ እንታይ ማለት እዩ? እቲ ክእለታትካ ንኣብነት እቲ ራእይካስ ክትበፅሖ ዘይትኽእል እንድሕር ኮይንካ ግዜ ዘምፅኦ ለውጢ ኣሎ ንባዕሉ፣ እስኻ ተምፅኦ ለውጢ ኣሎ ንባዕሉ፣ ክእለትካ ዘምፅኦ ለውጢ ኣሎ ንባዕሉ ማለት እዩ። ሕጂ ንኣብነት ኣብ እቶም መምህር ስለ ዝኾንኩ ሕጂ ንኣብነት ኣብ ጁኒየር ኣብ መባእታ ከለኻ ኣነስ ናይ ጋዜጠኛ ክኸውን እየ ትብል ነርካ። ምናልባት እቲ ክእለትካ ትሪኦ ኣብ ጁኒየር ኤንድ ሃይ ስኩል ሕጂ ሞያ ጋዜጠኝነት ሲ ኣብ ሶሻል ኣርት ኢኻ ትማሃሮ። ሕጂ እስኻ ኸዓ ናብ ሳይንስ ፀቒጥካ ኣለኻ፣ እቲ ክእለትካ ይመርሓካ ኣሎ ሕጂ። ስለዚ እንታይ ሺፍት ኢኻ ክትገብር ዘለካ ማለት እዩ። ስለዚ ራእይኻ እውን ሺፍት ክትገብር ትኽእል እንዲኻ። ራእይ ዘለዎ እንድሕር ኮይኑ፣ ዕላማ ዘለዎ እንድሕር ኮይኑ ኣማዕድዩ እቲ ራእይኻ እኮ ዝብል። ሕጂ ኣብ ምንታይ ኢና ዘለና? ንኣብነት ቅድሚ ውሒዝ ዘሎ ነገር ሲ ክትረክብ ኣይትኽእልን ኢኻ። ቅድም ክትውሕዝ ክትሰብሮ ኣለካ ማለት እዩ። ኣብዚኣ እታ ዘረባ ሕጂ እቲ ራእይኻ ኩሉ ግዜ ንውሕዝ ሰጊርካ ኢኻ ትረኽቦ። ስለዚ ቅድም ነቲ ውሕዝ ክትሰግሮ ኣለካ ማለት እዩ። ውሕዝ ክትሰግሮ እንድሕር ኮይንካ ክስ ዓቕሚ ክህልወካ ኣሎ። ወይ ክትሕምብስ ክትኽእል ኣለካ። ክትሕምብስ ዘይትኽእል እንድሕር ኮይንካ ከዓ ካሊእ መሐንበሲ እውን ከተምፅእ ኣለካ ማለት እዩ። ወይ ከዓ ክኢላ ከተምፅእ ኣለካ ማለት እዩ። ስለዚ ኩሉ ግዜ ብመደብ ዝኸይድ ዓይነት መንእሰይ ንኽፅሎ ዘለዎ ታራ ኣዝዩ ውሕድ እዩ። ኣብቲ ፒር ፕሬሸር ተኣቲና ግን እቲ ሰብ ዝፅለወሉ ዝብሎ ማለት እዩ። ኣነ በቃ ዕላማኻ ክትስሕት ከለኻ ማለት እዩ። ብፕላን ዘይትኸይድ ኮይንካ፣ ኩሉ ግዜ በቃ ከም ማዕበል ትግፋዕ ሰብ ናብቲ ትኸይድ ኣሎ፣ ምስኡ ከይደ ከም ዝግበር ኣሎ፣ ሓራይ፣ ንኹሉ ሓራይ ትብል ኮይንካ ማለት እዩ። ግን ሰብ ኣነ እንታይ ክኸውን ኣለዎ ብል ማለት እዩ፣ ፊርም ዝኾነ ኣብ ሓደ ጠጠው ክብል ዝኽእል፣ በቃ ኣነስ እዚኣ ዕላማይ፣ ኣብ ከምዚ ከይበጻሕኩ ነቕ ኣይብልኒ ዝብል ዓይነት ክኸውን ኣለዎ ብል ማለት እዩ። ኣብ ጸቕጢ መዘና ብኹሉ መዳይ ሓያሎ ኣገደስቲ ውሳነታት ክትውስን ምዃንካ ምግንዛብ መቸም እቲ ክኸውን ዘለዎ ረቋሒ እዩ። ማዕረ እዚ ኸኣ እንታይነትካ ብግቡእ ምፍላጥን ከተተግብሮም ዘለካ ውጥናት ብንጹር ምፍላጥን ልዕሊ ኩሉ ኸኣ ናይ ባዕልኻ ዝበለጸ ዓርኪ ምዃን ምግንዛብ የድሊ። እዚ ማለት ኣብ ነብስኻ ብዝህልወካ ክብሪ፣ ናይ ባዕልኻ ብዝህልወካ ኣመለኻኽታ ስለ ዝውሰን። በዚ ምኽንያት ኣብ ነብስኻ ንዝህልወካ ኣመለኻኽታ ኣወንታዊ ምስ ዝኸውን፣ ካብ መዛኑኻ ክስዕብ ዝኽእል ኣሉታዊ ነገራት ንምምካቱ ኣዝዩ ቀሊል ንምግባሩ ልዑል ተራ ስለ ዘለዎ። ናይ መዘና ጽልዋ ኔጌቲቭ ኢና ንሓስብ ዋላ ንሕና መጀመርታ። ከም ዲስካሽን ከማን ክቐርበልካ ከሎ ከምኡ ትብል። ግን ኣሎ እንድዩ፣ እቲ ኣመራርጻ እዩ ሕጂ ዝውስን። እቲ ትደልዮ ሰብ ዘይምርካብ እዩ፣ እቲ ምሳኻ ዝኸይድ ዘይምርካብ እዩ ማለት እዩ። ከም ምሻሎ ሓደ ሰብ ዋላ ሕማቕ ነይሩ፣ ሕማቕ ወልፍታት ነይሩ፣ ንስኻ ክትዕርዮ ትኽእል ኢኻ፣ ከምኡ ዓይነት ክስታይ ኣሎ። ግን ኣተሓሳስባ ናይቲ ሰብ እዩ። ኣመራርጻኻ እዩ ዝውስን። እንታይ ትብል ኣላ መስለካ ሓንቲ፣ "A bird sitting in a tree is not afraid of breaking the branch because his trust is not on the branch but on his wing" ማለት እዩ። እቲ ናታ እሙንቶሲ ኣብ ሓንቲ ገረብ ደላ ጭሩ ማለት እዩ። እቲ ናታ እምነት እታ ጨንፈር እታ ቆጽሊ ከይትወድቕስ ኣይትፈርህን እያ። ምኽንያቱስ እሙንታኣሲ ወይ ከዓ እምነታ ናታሲ ኣብታ ክስታይ ኣብታ ጨንፈር ደይኮነስ እንታይ ዳ ኣብቲ ናታ መንገብገብ እዩ ማለት እዩ። ስለዚ ኩሉ ግዜ ኣብ ነብስና ኣሚንና ክንክየድ ኣለና። ኣነ ብወገነይ እዚኣ ኣብዛ እምነት ማለት እዩ፣ ኮንፊደንስ ሲ nothing can be done without hope or confidence ትበሃል ኣሎ። ወላ ሓደ ነገር ብዘይ ተስፋን ኮንፊደንስን፣ እሱ እቲ ነብሲ ኣምልኾ ማለት እዩ። ወላ ሓደ ነገር ክግበር ኣይክእልን እዩ። ነብስኻ እንድሕር ኣሚንካ ክትገብር ምዃንካ እንድሕር ኣሚንካ ክትገብር ኢኻ። ኩሉ ግዜስ ኣብ ነብስና ተመርኪስናስ ዝኾነ ነገርስ ክንገብር ኣለና። ምሻለካ believe you can, you are halfway there። እንድሕር ክትገብር ምዃንካ እንድሕር ኣሚንካስ ፍርቂ መገድስ በጺሕካ ኣለኻ ማለት እዩ። እዞም ከምዞም ሕጂ ሕማቕ ልምዲ ዘለዎም ሰባትስ ክንፈልዮም ደይኮነ ዘለናስ እንታይ ደኣ ንሱ እቲ ዝኸድዎ ዘለዉ ጎደና ናብ ምዕባለ ከም ዘየብጽሖም፣ እቲ ዝጓዓዝዎ ዘለዉ ጎደና ናብ ዕብየት ከም ዘየብጽሖም ንሕናሲ ሪስፖንስቢሊቲ ወሲድናስ ክንምህሮም ኣለና። ነብስና ደይኮና ክንፈልያ ካብኦምሲ ንዕኦም ከኣስ ኣድቫይስ ክንህቦም ኣለና። ከምዚ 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 እዚ መገዲ እዚ ዝጓዓዞ ዘለኻ ሕማቕ እዩ፣ መጠረሽትኡ ከምዚ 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 እዩ፣ ንስኻ ኣርሒቕካ ትሓስብ ስለ ዘለኻ ከምኡ ኣድቫይስ ክንህቦም ኣለና ንዕኡ። ከይጸልኡኒ ኸኣ ዝብል ነገር ኣነ እዚ እኳ ኣይኣምነሉን እየ። ከይጸልኡኒ ኢልካ ክስታይ ትገብሮስ ኖ፣ ኩሉ ግዜስ ነቲ ትኾኖ ነገር እዚኣ ተገይረያስ እዚኣ ክትጎድል እንድያ፣ ክጎድለካ ይግድን ኣብቲ ዕላማኻ። ሕጅስ ንኣብነት ንስተብላኻ ክስታይ ንግበር፣ ፋን ነሕልፍ፣ ገለገለ ከምኡታት ዝብል ክስታይ ኣሎ። ሕጂ ኣብ ከምኡ ግን ክትኣቱ ከለኻ ነቲ ኣብ ቅድሜኻ ዘሎ እቲ ቢገር ፒክቸር ማለት እዩ ተጥፍኦ ኣለኻ። በቃ ኣእምሮኻ ትስሕት ኢኻ። ኣብ ሓንሳእ ተጥዒምካዮ ኸዓ እቲ ነገር ጥዑም ጥዑም ይጥዕመካ ማለት እዩ። ቅድሚ ናብ ምእታውካ ግን በቃ ምምዝዛን ክትክእል ኣለካ። ተዘይማዛዚንካ ኢኻ ኣብ ከምኡ ትወድቕ ማለት እዩ። ባህሪ ዝመበገሲኡ ጽልዋ ካብ ስድራ ቤት፣ ኣከባቢ፣ ቤት ትምህርቲ፣ መሳርሕቲ፣ ካልእን ክንጽለወሉ እንኽእል ኮይኑ፣ ዝበዝሕ ግን ብመዛኑና ተምሃሮ ይኹን መንእሰያትን ዝስዕረር እዩ ካብ በልና፣ እዚ ኸኣ መሳቱና መዋዕልትና ካብ ኮኑ፣ ብኡ መንጽር ጸቕጥታት ክወረና ግድን እዩ። ዝበዝሕ እንተርኢና ጽልዋ ኣብ መዘና ብኣወንታን ኣሉታውን ሸነኹ ዝተዓብለለ ኮይኑ ኢና እንረኽቦ። ብመንጽር እቶም ኣሉታውያን ጸቕጥታት ከኣ ኣብ ሓደ መንእሰይ ወይ ተመሃራይ ዘምጽእዎ ሃሳይነቱ ርዱእ እዩ። ኩሉ ግዜ ደይ ነብስኻ ምምሳል ኣሎ ማለት እዩ። ደይ ነብስኻ ምምሳል ክጸልወካ ክእል እዩ። ሕጂ ኔጋቲቭሊ ኢኻ ዝጸልወካ። ክጸልወካ ከሎ ኔጋቲቭሊ እዩ ዝጸልወካ። ሕጂ ደይ ነብስኻ ትመስል ማለት ኣብ ርእስኻ ርእሰ መተማመንነት ስለ ዘይብልካ፣ ንባዕሉ እቲ ዕድሜኻ፣ ጸቕጢ ዘለዎ ዕድመ ክንብል ከለና እኮ እቲ ግርዝውና ንባዕሉ ኣብ ዘለና ኣብቲ 11 ክሳብ 17፣ 18 ክሳብ 20፣ 23 ከማን እዚ እቲ ዝጸቅጥ ማለት እዩ። ኣብዚ ዕድመ ክትጽሎ ከለኻ ሕጂ ንኻልእ ሰብ ክትመስል ትደሊ፣ ነብስኻ ገዲፍካ። ምክንያቱ ኣብዚ ዕድመ እዚ ዕድመ ግርዝውና ትራንዚሽናል ፔሪድ እዩ። ካበይ? ካብቲ ታሕቲ ማለት ካብ ቁልዕነት፣ ካብቲ ንእስነት ናበይ ትራንዚሽን ትገብር ኣለኻ ማለት እዩ። ለውጢ ትገብር ኣለኻ። ለውጢ ፊዚካል ኣሎ፣ ሜንታል ኣሎ ንባዕሉ። እዚ ሕጂ ይጸልወካ እዩ። ሕጂ ናበይ ኢኻ? ናብቲ ኣዳልት፣ ኣዶሊሰንት ካ ዝስምዓካ ነገር ኣሎ። ሕጂ ኣብ መብዛሕትኡ ግዜ እንታይ ኢና ንብሎ? ከምዚ ግሮዊን ኤጅ፣ ፍላወሪን ኤጅ፣ ብሉሚን ኤጅ ንብሎ ኢና፣ ፋየር ኤጅ ንብሎ ኢና እዚ ዕድመ። ምክንያቱ እንተሰሪሕካሉ ክትዕንብበሉ ኢኻ፣ እንተሰሪሕካሉ ክተፍርየሉ ኢኻ፣ እንተሰሪሕካሉ ድማ ጽቡቕ ነገር ንነብስኻ፣ ንስድራኻ፣ ካብኡ ሓሊፋ ነታ ሃገር ከተፍርየሉ ትኽእል። ትራንዚሽን ትገብር ኣለኻ ማለት እዩ። ለውጢ ትገብር ኣለኻ። ለውጢ ፊዚካል ኣሎ፣ ሜንታል ኣሎ ንባዕሉ። መብዛሕትኡ ግዜ እንታይ ኢና ንብሎ? ከምዚ ግሮዊን ኤጅ፣ ፍላወሪን ኤጅ፣ ብሉሚን ኤጅ ንብሎ ኢና፣ ፋየር ኤጅ ንብሎ ኢና እዚ ዕድመ። ምክንያቱ እንተሰሪሕካሉ ክትዕንብበሉ ኢኻ፣ እንተሰሪሕካሉ ክተፍርየሉ ኢኻ፣ እንተሰሪሕካሉ ድማ ጽቡቕ ነገር ንነብስኻ፣ ንስድራኻ፣ ካብኡ ሓሊፋ ነታ ሃገር ከተፍርየሉ ትኽእል ዕድመ እዩ እዚ። ኣብቲ ናይ ትምህርቲ ድሮፕ ገብራ ቀልጢፈን ማለት እዩ። ኣወንታዊ ዝበሃል ከማን ከም ኔጌቲቭ ንሪኦ ኣብ ናይ ኣዋልድ እዩ። ኣብ ከምኡ ኢኻ ትፈርሕ እምበር ናይ ወዳት ትድሕር ማለት እዩ። ኣዋልድ ግን ቀልጢፈን ስለ ምሕዝነት ክስተይ ስለ ዝገብራ ቀልጢፈን ለዋወጣ ማለት እዩ። ራንክ ተረኣኻ ታሕቲ ወርዳ፣ ኣብ ናይ ትምህርቲ ኣከታትላ ከምኡ፣ ዲስፕሊን ኢልካ ማነርስ ንልውጣ፣ ፕራዮሪቲ ኸዓ በቃ ነቲ ምሻሎ ነዊሕ ሎንግ ተርም ዝኾነ ክስተይ ዘይብሉ ነገራት ትህባ ማለት እዩ። ዓወት ውጽኢት ናይ ዕላማኻ ኣለሊኻ ዝግበር ጻዕሪ ካብ ኮነ፣ ከም መንእሰያት ነቲ እንገብሮ ብዕላማ ተመሪሕና፣ እወታዊ ድሌታትና ኣተግቢርና፣ ብንጹር ኣለሊና ክንጓዓዝ ይግብኣና። ማዕረ እቶም ብእወታዊ ጸቕጢ መዘና ተሓጺሮም ንጽባቐ ህይወቶም ክኾሓሕሉ ዝሓስቡ፣ ንምዕባሌኦም መንገዲ ጸሪጎም ኣብ ጉዕዞኦም ውጽኢት ንኽርእዩ ሃረር ዝብሉ ማዕሪኦም ክንሓስብ ኣለና። ኪኖ እዚ ኸኣ ንራእይና ኣብ ሸቶኡ ንምብጻሕ ብዘይ ምውልዋል ጽኑዓት ክንከውን ይግብኣና። ብኸምዚ ዘለናዮ ዕድመ ተኸይድናዮ፣ ንኸይትጽሎ፣ ብክስታይ ከይትወድቕ ማለት እዩ። ኣነ እንታይ ይብል፣ ኩሉ ግዜ በቃ ትምህርቲ ክትከይድ ከለኻ ከማን ሎምስ እንታይ እያ ዕላማይ ኢልካ ሕሰብ ኣነ ብል ማለት እዩ። ከምቲ ኣነ ዝገብሮ ተኾይኑ ሎምስ እንታይ እያ ዕላማይ፣ ኣብ ቤት ትምህርትስ እንታይ ክገብር ኣለኒ፣ እንታይ ዓይነት ፕሮግራምስ ኣለኒ። ፕሮግራምድ ምዃንካ ሓደ ነገር እዩ። ኩሉ ነገርካ ሰሪዕኻ ኣብ ዘድልን ዘየድልን ነገራት ፈላሊኻ ምኻድ። ተስፋ ዘይትቆርጸሉ ተኾይንካ ኸዓ በቃ ንብሕጂ ሲ በቃ ዶክተር ክኸውን እየ ምሽ፣ ኣይ፣ ከምዚ ክመጽእ እንድዩ ከውድቐኒ እዩ ዝብል ሓሳብ ክህሉ የብሉን። በቃ ዝኾነ ምጻእ ዶክተር ኮይነ ኣለኹ ኣነ። ካብ ሕጅስ ዶክተር ከም ዝኾንካ ሕሰቦ እብል ኣነ ማለት እዩ። ካልኣይ ነገር ምስ ዘየድልየካ ሰብ ኣብ ዘየድልየካ ቦታታት ኣይትራኸብ እብል ኣነ። ሕጂ እንታይ ኣሎ ፕራይቬት ክላስ ኢልና ንኸይድ ንሕና ከምዚ ከምዚ ይመሲ የብል ምሽ። ሕጂ ደሓን ምስ መሓዙተይ ንሕና ክነብጽሐክ እንዲና ደሓን ተባሂሉ እዚ ከማን ንባዕሉ ፒር ፕሬሸር እዩ። ኖ ካብኦም ዲፐንድ ጌርካ ኢኻ ትኸይድ ዘለኻ። ሕጂ እንታይ ይኸውን ኣሎ ኣብዚ ቦታኻ ምርካብ ማለት እዩ። ዘይሓሰብካዮ ነገራት ተጋጥመካ። ዳሕራይ እቲ ዝነበረካ ሓሳባት ኦፖርቹኒቲ ባዕልኻ ኢኻ ትሰብሮ ማለት እዩ። ከይበጻሕካዮ ሴርካዮ ማለት እዩ። ብሓፈሻ እዚ ዕድመ እዚ ንጽባሕ እንርእየሉ ዕድመ እዩ። ናይ ጽባሕ ዕብየትሲ ኣብ ሎሚ እዩ ዝምርኮስ ማለት እዩ። ጽባሕ ክትዓቢ ተኾንካ ሎሚ እንታይ ክትሰርሕ ኣለካ ማለት እዩ። ስለዚስ ኣብዚ ናህና ዕድመ ዘለውስ ክተዓሻሸዉ የብሎምን ማለት እዩ። እዚ ንፋን ንናይ ሓጎስ ህይወት ደይኮነ እዚስ እንታይ ደኣ እዚ ዕድመ ብጽሕና ወይ ከዓ ዕድመ ግርዝውና ዝበሃል እዚ 16 17 ዘለናዮ ንሕና ማለት እዩ። ብሓፈሻስ ቅድሜኻ ትርእየሉ እዩ ዕድመ እዩ፣ መጻኢኻ ተማዕድወሉ ዕድመ እዩ፣ ንመጻኢኻ ትሰርሓሉ ዕድመ እዩ ማለት እዩ። ስለዚ ንሕና ከዓ ዘይተደለየ ባህርን ወልፍታትን ኣወጊድና እንታይ ደኣ ናብቲ ሸቶና ከውቅዓና ዝኽእል ማለት ኣብታ ትምህርቲ እንታይ ብዘይ ትምህርቲ ሲ ወላ ሓንቲ ክስራሕ ኣይክእልን እዩ ማለት እዩ።